ሰላም፣ ሰላም፣ ሰላም። ሕጂ ዕዮ ክፍሊ ክንሰርሕ ኢና። ዕዮ ክፍሊ እዚኣ እንታይ ትንበብ? እዚአን ብጸጋም ዘለዋ ቁጽሪ ክንሰርሐን ኢና፣ ብትግርኛ ክጽሕፈን እየ። እዚኣ እንታይ ትንበብ? እስከ ፈትንዋ ባዕልኻትኩም መጀመርታ። እንታይ ትንበብ? እንታይ ትንበብ? ኦኬ። እንተዘይፈቲንኩማ ኣነ ክገብራ እየ። 200 ብሓንሳብ። 280ን። 280። 280። 200፣ እዚኣ እንታይ እያ? እዚኣ እንታይ እያ ተመልክተና? 200። ኣብ ዓዲ 200 ኣለና። እዚኣ ድማ 80ን። እዚኣ ኸ? እዚኣ ኸ? እዚኣ ኣብ ዓዲ ምንታይ ኣላ? ኣብ ዓዲ 100 ኣላ። እዚኣ ኣብ ዓዲ 10 ኣላ። እዚኣ ኣብ ዓዲ ሓደ ኣላ። ንእግረ መገዲ እንታይ ክብለኩም፣ እዚኣ ዓዲ ሓደ፣ ዓዲ 10፣ ዓዲ 100 ኢልና ኢና ንጽዋዕ ብትግርኛ። ሕጂ፣ ኣብ ዓዲ 100 እንታይ ኣላ? ኣርባዕተ፣ ኣርባዕተ እንታይ? 100ን፣ 100ን ኣብ ዓዲ 10 ቁጽሪ የብልናን፣ ዜሮ እዩ። ሶ እንታይ ንብል እዚኣ? 401፣ 401። Just like 401 ንብል ማለት እዩ ብእንግሊሽ፣ yes? 401። እዚኣ ድማ 401 ንብል ማለት እዩ። እዚኣ ኸ እስከ ፈትንዋ። ኣብ ዓዲ 100 ክልተ ኣላትና፣ ኣብ ዓዲ 10 ሸሞንተ፣ ኣብ ዓዲ ሓደ ድማ ሸሞንተ ኣላትና። እስከ ፈትንዋ። ኣነ ከይተዛረብኩ ክጽሕፍ እየ፣ ከየንበብኩ። ንስኻትኩም ድማ ፈትንዋ። እንታይ ትንበብ እዚኣ? 200፣ እታ ናይ መጀመርታ ዘላ ቁጽሪ ክልተ ማለት እዩ። 288። እዚኣ ሸ ክትከውን ኣለዋ፣ ይቕሬታ። ሸ፣ ሸሞንተን፣ ሸሞንተን። እስከ ነራኽቦ ከለና፣ just like we say in English, 288። 288። እዚኣ ድማ ከምኡ ማለት ኢና ንብል ዘለና። 200ን፣ እዚ ን ንውስኸሉ ዘለና፣ 88። ኣብ ትግርኛ፣ ኣብ እንግሊሽ ኤንድ ክንብል ከለና ሓንቲ እያ። ኣብ ትግርኛ ግን ኩለን ብን፣ ን እየን ዝራኸባ እዚአን። እስከ እንታይ ዝበሃል ገብረልኩም እየ። ን፣ ን፣ ነፍሲ ወከፍ ቁጽሪ ን ይህልወን። ራእይወን ኩለን እዚአን፣ ዋላ እተን ዝሰራሕናየን እዚአን፣ እዚአን እንታይ ኣለወን? ን ኣለዋ። ኣብዚኣ ድማ ን ኣለዋ። 100ን፣ 101ን፣ you know፣ 101 ኣይንብልና፣ 101ን። እዚአን ራእይወን። እዚአን ራእይወን ኩሉ ግዜ የድልያና እየን። 401 ኣይንብልና። 401 ዘይኮነስ፣ 401ን ንብል ማለት እዩ። እዚ ድማ 280ን፣ 80 ኢልና ጠጠው ኣይንብልና፣ 88። እዚኣ ሕጂ በዛ ዝሃብኩም ሂንት እስከ ስርሕዋ። ኣነ ስቕ ኢለ ክጽሕፍ እየ፣ ንስኹም ከኣ ኣንብቡ ኢኹም። እንታይ ኢልና ነንበባ? 299። ሲ 290፣ ነዚኣ እንታይ ንብላ? 99። ትሽዓተ ድማ እዚኣ። ሶ 299። እዚአን እንታይ ኢለኩም? እዘን ኣይንረስዓየን። እዚአን ኩሉ ግዜ ኣብ ትግርኛ ኣገደስቲ እየን። ብዘይ ብአን ቁጽሪ ኣይንበብን እዩ። ኣይንበብን እዩ። ትርጉም የብሉን ማለት እዩ። እሱ ከይገበርና፣ ከይሓወስና። ንኣብነት፣ ብዘይ ብአን 299 ገለ ተይልና፣ ክርዳእካ ዝኽእል ሰብ የለን። So we have to say that 299 ንብል ማለት እዩ። ኩሉ ኢና ንብል። ንኣብነት ኣብ ትግርኛ፣ let's say ከምዚኣ ኤግዛምፕል ክበኩም እየ። ብርሃነ፣ ኣብርሃም፣ and ዳዊት ንብል ብእንግሊሽ። ብትግርኛ ግን ብርሃነን ኣብርሃምን የማነን ተወልደን ከምኡ እናበልና ኢና ንውስኸሉ፣ ን፣ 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 ን ንውስኸሉ ማለት እዩ። ኦኬ፣ ሶ ኣብዚኣ ድማ እስከ ሕጂ ባዕልኻትኩም ንገሩኒ፣ ክትነግሩ ንፈትኑ። ሾብዓተ፣ ከዚኣ እንታይ ኢልና? ሾብ፣ ዓተ፣ 100፣ 100 ንብል ማለት እዩ። እታ ናይ መጀመርታ። 89። ድሕሪኣ ዘላ እንታይ እያ? 89። ትሽ፣ ዓተን፣ ትሽዓተን። እዚአን እንታይ ዝበሃል ገብረልኩም እየ። እዚኣ ከምዚኣ ገይረ፣ እዚኣ ድማ ከምዚኣ ክገብራ እየ። And then እታ ናይ መወዳእታ ድማ ንክውስኸላ እየ። ሕጂ ረኣይዋ፣ 789 ንብል ማለት እዩ። እታ ናይ መጀመርታ 700 ንብል ማለት እዩ። ኣብ ዓዲ 100 ስለ ዘላ። እዚኣ 200 ምሽ ኢልና፣ ኣብዚኣ ድማ 700፣ ሽዑ 89። 89። 299። እዚኣ ኸ 200 ምስ በልና ኣብዚኣ እንታይ ንበል? 88። ኣብዚኣ ድማ 400 ምስ በልና ኣብዚኣ እንታይ እያ? ሓደ፣ ኣብ ባዶ ሓደ ማለት፣ ሓደ ማለት እዩ። እዚኣ ድማ 200 ምስ በልና ኣብዚኣ እንታይ እያ? 80 ንበል ማለት እዩ። 280 ኢልና ንሕውሶ ኣለና ማለት እዩ። ኣብዚኣ ድማ እንታይ ክብለኩም ይደሊ? እዚኣ ዓዲ 1000 ኢና ሕጂ ዘለና። እዚኣ ዓዲ 100 እያ፣ ሓቀይ? ሶ ዓዲ 1000 እንታይ ክብል እየ? 1000 ወይ ድማ 1000ን ክብል እኽእል እየ ከለኹ። 1000ን ድሕሪኣ ዘላ ኸ ዓዲ 100 ክንደይ ኣለዋና? 200። 200ን፣ 100ን ኢለ የንብባ እዚኣ። 2000ን ኢለ እዚኣ ምሽ? 1000ን ማለት እዩ ብሓጺሩ። ከምዚ ተበልና እውን ጌጋ ኣይኮነን። ሓደ፣ ምኽንያቱ 1000 እዩ ዘለና። 1200ን፣ 200ን። እዚኣ 1000ን፣ ኣብ ዓዲ 1000 ወዲኤ ዘረባይ፣ ኣብ ዓዲ 100 ምስ ኣተኹ ድማ 200ን ንብል ማለት እዩ። እዚኣተን ኣይንረስዓየን። ኣይንረስዓየን። 1200ን። እዚኣ ኸ? እዚኣ ድማ ኣብ ዓዲ 1000 ኣላትና እዛ ቁጽሪ እዚኣ። የስ? እንታይ ክብል እየ? 2000ን፣ 2000ን፣ መን ይነግረኒ ብድሕሪኡ? 2000ን ኣብ ዓዲ 100 የብልናን። ኣብ ዓዲ 10 የብልናን። ሽዑ እዚኣ እንታይ ኢና ንብል? 2007ን። እዚኣ ሲ ትቕየረኒ። ሕማቕ ናይ ትግርኛ እንታይ ዝበሃል ኣላን? ሾብዓተን። ኦኬ፣ እዚኣ ድማ ሕጂ ንገብረላ፣ እዚኣ ድማ ንገብረላ ማለት እዩ። ሕጂ ረኣይዋ፣ 2007ን ኢላ ማለት እዩ። ኣብ እቲ እዚኣ፣ እዛ ዘለናያ ዓመተ ምህረት እያ እዚኣ። እዛ ዘለናያ ዓመተ ምህረት። ዓመተ ምህረት እንታይ ማለት እዩ? ዓመተ ምህረት ዘለናዮ ሕጂ ግሪጎሪያን ካላንደር 2024 ኣለና። የስ፣ እዚኣ ድማ ክልተ፣ እንታይ? ክልተ ምንታይ ኣለና? 2000ን፣ 2000ን ድሕሪኡ ኸ እንታይ ኣለና? እዚኣ ሕጂ ኣብ ዓዲ 10 ኣላትና። ኣብ ዓዲ 10 ኸ ክንደይ ኣላትና? 24ን እያ እዚኣ፣ ሓቀይ? እዚኣ 24ን እያ ትንበብ። ሶ 2024ን። ኣርባዕተን፣ ባዕተን፣ ባዕተን፣ ኣርባዕተን። እስከ 1000ን እዚኣ ከምዚ ገብራ ቀያሕ ክገብረልኩም እየ። ምእንታን እዚአን ኩለን ከተስተባህሉለን ምእንታን። ከተስተባህሉለን ብራቮታት። ሶ፣ 2024ን። እዘን ን፣ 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 ን ኣይትረስዕወን። እስከ ክደግመን እየ። ክደግመን እየ። 280ን። 280ን። እዚኣ 80 በይና እያ። እዚኣ ድማ ናይ 100 ማለት እዩ። ክንደይ ሚእቲታት ኣለዋና? ክልተ ሚእቲታት ኣለዋና። ሶ፣ 280ን ንበል ማለት እዩ። ኣብዚኣ ድማ 400ን ተረፋ ኸ ክንደይ እየን? 400ን፣ እዚኣ ድማ ሓደን እያ ማለት እዩ ንብል ኣለና። ሓደን። ኣብዚኣ ድማ ክንደይ ኣማኢት ኣለዋና? ክልተ ኣማኢት ኣለዋ። 200ን ንብል ማለት እዩ። ነዚኣ 200ን፣ እዚኣ ብድሕሪኣ ዘለዋ ኸ? 80ን፣ ኣብ ዓዲ 10 ኣለና። 88ን። 88። 80 ተደመሮ 8 ማለት እዩ። 88። ኣብዚኣ ኸ? 299። 200፣ ኣሃ፣ 200። ካልእ ኸ እንታይ ንውስኽ ማለት እዩ? 99፣ 99፣ 99። ኣብዚኣ ድማ ከምኣ ማለት እዩ። ኣብ ዓዲ 100 ክንደይ ኣለዋና? 700 ኣለዋና፣ ምሽ? 700 ንብል ማለት እዩ። ብድሕሪኣ ዘላ ቁጽሪ 89፣ 89 ንብል ማለት እዩ። ኣብዚኣ ድማ፣ ኣሃ፣ ክንደይ ናይ ኣብ ዓዲ 1000 ክንደይ ኣለና? 1000 እያ ዘላትና። 1000 ንብል ማለት እዩ። ንዓ ሽዑ ብድሕሪኡ ዘሎ እዚኣ እንታይ እያ? ክልተ ኣብ ዓዲ 100 ኣላ፣ የስ፣ 200። 200። ካልእ ቁጽሪ ነይርና ተዝኾን ኣብዚ ሸሞንተ ወይ ሽዱሽተ ድማ 286 ገለ ምበልናዮ ማለት እዩ። ስለዚ እዚኣ እንታይ ትኸውን? 1200 ተባሂላ ትንበብ። እዚኣ ኸ ከመይ ኢላ ትንበብ? ከመይ ኢላ ትንበብ እዚኣ? 2000 ንብል ማለት እዩ። ኣብ ዓዲ 1000 ኢና ዘለና። 2000፣ ኣሃ፣ 2007፣ የስ፣ ኣብ ሓደ ኢና ዘለና ኣብዚ። ሸውዓተን ንብላ ማለት እዩ። እታ ናይ መወዳእታ ድማ 2000 ንብል ማለት እዩ። 2000 ኣለና ኣብዚ ኣብ ዓዲ 1000። 2000፣ ኣሃ፣ 2000፣ ኣሃ፣ 24። ፕራክቲስ ግበሩ፣ ባዕልኻትኩም ቁጽሪ እንዳፈጠርኩም፣ ፕራክቲስ ግበሩ እዞም ደቀይ። ሰሰናዩ ንዓኹም፣ ጠጥዕሙ ንዓኹም፣ ከም ወትሩ። Much love.